ኣነ ኣጎምቢሐ ኣጎምቢሐ ክገብረኩም እየ። ትፈልጡ ዲኹም ኣጎምቢሐ ከም ዝገብረኩም? ይተኻኻ ኢለካ ኣለኹ ኣነ። እዚ ይተኻ ኢለካ ኣለኹ። ሰበይትኻ ብመስኮት ትሪኣ ነርካ እንዳተገብረት ኢሎም እወ ርኤ። Oh God, please, no! What's good YouTube? ዳሕና ዲኹም? ኣሚ ጸኒሕኩም? ቅዱስ እየ። ሎማዓንቲ ፍልይ ለለ መስሓቅ መዝናነይ ኢላኹም ደስ ደስ ዝብል ቪድዮታት ሒዘልኩም መጽአ እኒአኹ። ሓድሽ ቤተሰብ ተሃሊኹም ሳብስክራይብ ምግባር ዝሓልፍ ዝኾነ ፋሚሊ ምሕዋስ ትኽእሉ ኢኹም። ቪድዮ ተተመችኩም ደሞ ላይክ ላገርኩም ደቂ ዓበይቲ። Let's go ላብ ቪድዮና። No, no, no. ቲክቶክ ይዕጸይ ኣሎ። ኣውቸ። ቀልዋ። ከመይ ኢኻ? ሕማቕ ብራዘር። ባ፣ ኔና ሕማቕ ኔና ብራዘር። ኣሁን ሕማቕ ኔኻ። ኣታይ ስማዕኻ ዲኻ? ዋ፣ ቲክቶክ ይዕጸ ኣሎ ኢሎሞ። ቲክቶክ ይዕጸ ኣሎ? ይዕጸ ኣሎ ኢሎሞ ብራዘረይ። ባ፣ ተመስገን ቀልዋ እዩ። ተመስገን ቀላ ሓወይ። ባ፣ ንፈጣሪ እሞ ቸዮ። ተመስገን። ኣይታርኹ እንዶ። ናምታይ ተመስገን እዩ? ቲክቶክ ዶ ይኾነ ኸደኻ? ኣታ ቃል ሓወይ፣ ሓደ እኮ እዩ ኣብ ዝሰርሖ ቪድዮታት ኩሉ ሲ ኣውቸ ሃሳስ፣ ኣውቸ ዓንዛር፣ ኣውቸ ጋውና ላልማ ኮሜንት ላጸሓፈለይ ነይሩ። ሕዚ ግን ቲክቶክ ተተዓጽዩ ብምንታይ ከም ዝጽሕፈለይ ክርእዮ እስቲ። ሓደ ሰብ ትብልስ፣ እዎ፣ ላሕዮ ቢኒ ኮሜንት ላጸሓፈማ፣ ተተዓጽዩ ግን ኣይጽሕፈን። ኣይ፣ ይመችኻ ኣውቸ ሓወይ። ዝሮ ዝሮ ይመችኻ። ንጋኔና እሞ። ወይነ፣ ወይነ፣ ወይነ። ቃልዋይ ትፈትየኒ ኢኻ ግን ዶ? ኧረ ቅስ እዛ ሕቶ እዚኣ ሕደግ እያ። ባይ፣ ኩሉ ግዜ ንጋነ ተለናስ በቃ ትፈትወኒ ዲኻ፣ ተፍቅረኒ ዲኻ? የፍቅረኪ ወዝሪ ሕቶ እኒኦ ኮይኑ። ሄሎ። እንደም ቅስዋይ ካብ ምፍቃር፣ ካብ ምፍታው ገለ ብል ዘለለሲ፣ እ? ቆልዓ ወሊድና ምናምን በቃ ለኣኸ ትመስል ንብሺ ቆልዓ ከበኒ ወይ ንዓይ ልመስል። ደሓን ቆልዓ ክውለድ። ቃልዋይ። እዋ፣ ሓቂ እየ። ጥንሲ ኮይኑ እኮ ኣነ። ኣይ፣ ፈሊጥኸስ። እዋ። ቀልዲ ድዩ ዶ? ግዳት ኣይትኾይኑ ደስ ይለካ። ሕልሚ። እ? ብዙ ግዜ እዚ ቆልዓ ትወልድ። ክሕግዘካ ግን ክንፍትን እየ። ጥራይ ንስኻ ልብኻ ከፊትካ እዝንኻ ኮፍ ኢልካ ስምዓኒ። ይርድኣኒ እዩ ሕጉስ ከም ዘይኮንካ። ናብ ጓል ምስ ተቐየርካ ግን ዝያዳ ትሕጎሰሉ ኢኻ። ተረዲእካ ኣሎ? ኣቶ ቆልዓ ደዓይ ከምኡ ዘርብኒ እንዶ ከይቀትለኪ። ሕጂ ጥራይ ወሲኑ ማለት እትወሰድካሉ ግዜ ኣነ ተዳልየ ኣለኹ። ካብ ወዲ ዘለኽዎ ዘይሕጉሰኒ ህይወት ናብ ዘሕጉሰኒ ናብራ ክነብር ዝደሊ ኢልካ ጥራይ ንገረኒ። ኣነ ባዕለይ ኩሉ ክገብረልካ እየ፣ ክሕግዘካ እየ። ናትና ኮሚኒቲ ሓላፊና ኣለና። ክሕግዘካ እዩ። ብገለ ገለ ምንቁር ኣብልኹ። ኣሜን። ኣቶ ንምንታይ ከምኡ ትዛረብ ኣለኻ? ኣሜን፣ ኣሜን። ኣጆኻ፣ ኣጆኻ። ሓሲብካ ተኾንካ ጸገም ዝበሃል የለን፣ ይርድኣኒ እዩ። ግን እዚ ከሐጉሰካ እምበረይ ከሕፍረካ የብሉን። ካልኣይካ ነዞም ሓበሻና ኣይትሰከፎም፣ ተሰኪፍካ እምበር እንታይ ኢለ ሕጉሶ? እሺ፣ ላጓል ምቕያር ድዩ ለሕጉሶ? ባየታ ዓብያ መቐለስ ጎርሎ ወይ ዋ። ሰበይትኻ ብመስኮት ትሪኣ ነርካ እንዳተገብረት ኢሎም እወ ይርአ። What? ይርእየን። ኣፈወርቂ። ኢሎም እንታይ ክብሎም ደሊኻ? ኣፈወርቂ። ኣስተውዕል። ትም ትብል። ከመይ ገይረ ክሰትሮ እንዳበሉ ንባዕላቶም። ሓራ ኣፈወርቂ ዛረበና። እዞም ዓበይቲ ለይቲ ካልእ እዩ ሕዚ። ሰበይትኻ ብመስኮት ላተገረት ተሪእኻያስ፣ ንስኻ ትገብሮ ዝግበአካ ነገር ካሊእ ነገር እዩ ነይሩ። ስምዕ እንዶ፣ እቶም ናትኪ ኮመንት እንታይ እንታይ ይጽሕፉ ኣለዉ? እስከ ኣንብብለይ፣ እስከ ኣንብብለይ። ኣባይ እኳ ኣርባዕተ ሰባት እዮም ዘለዉ። እቲ እንታይ ይብሉ ኣለዉ ክነንብበልካ? ኣንብብለይ። እንታይ እዩ ዝመስል? ዓወት፣ እቲ ስሉስ ምጥርኺ ይመስል። ሄሎ። ዋይ፣ ነቐስኒ። ብጣዕሚ እዩ ዝስምዓካ ህግደፍ ክትብሉና ከለኹ። What? እዚ ተኻኻ ኢለካ ኣለኹ ኣነ። እዚ ይተኻ ኢለካ ኣለኹ። ኣይፈርሓካን እየ ኣነ። እንታይ እየን ኮይነን? ሃ? እንታይ እየን ኮይነን? ዋ፣ ኣታ ቲክቶክ በቃ መፀየቒ ሰብ ኮይኑ በቃ። ግን ዳርጋ ሙሉእ ብሙሉእ ሓውየ ኣለኹ። ኣብታ ግዜ ጸገመይ ኣብ ጎነይ ዝነበርኩም ሰባት ከመስግነኩም ይፈቱ። ነታ ክትሕክመኒ ዝቐነየት ዶክተር ግን ከመስግና ኣለኒ ድየ የብለይን ኣይፈልጥን እንዴ። ደጋፊትን ተኸታታሊትን ናተይ ስለ ዝኾነት ትርእየኒ ከይትህሉ ከይትኹሪ ደኣ እምበር፣ መዓኮረይ መንፊት ስለ ዝቐየርክዮ ከመስግነኪ እየ መቸም ኣይብለክን። ኢድካ ከ እንታይ ኢኻ ኮይንካ ንትብል ሕቶ ክምልሳ ዋላ ክብድ ትብለኒ እንተኾነት፣ ግን ንኻልኦት ሰባት መምሃሪ ንክኸውን፣ ደቂ ተባዕትዮ ኢድኩም ኣብ ዝኾነ ቦታ፣ ኣቤት፣ ልጅቷ ምን ሆና ነው? ማለት ኣብ ዝኾነ ሃጓፋት ኢድኩም ተዘየእተኹም ተመራጺ እዩ። ምኽንያቱ ክትቅርጠሙ ስለ እትኽእሉ። ብሓፈሻ ኢድና ኣበይ ነቐምጦ፣ ኣበይ ንሕዝ ክንፈልጥ ኣለና። ናብ ጉዳይና ክንኣቱ። ካብ ጽባሕ ስሩዕ። እዛትዋን እዛ ሰፈር ያለው ልጅ ሜንሽን፣ እሺ። አንተ ስልክ የሚባለው ነገር ይገርማል። እሺ፣ ፊቴን እያሳየኝ እኮ ነው። እስቲ አምጣው። ይኸው የኔ ፊት አየሁ። የኔን ፊት አላውቅም እንዴ? እኔ እኮ ነኝ ያለሁት። ምንድን ነው የምትለው? እኔ ነኝ፣ ወላሂ እኔ ነኝ። አንተ አይን የለህም? አንተ አትማል፣ ዝም ብለህ እስቲ አምጣው። ኧረ አንተ እኔ እምላለሁ በደንብ። እግዚአብሔርን እኔ ነኝ። አንተ ደረቅ ነው ሲያስጠላ፣ በእናትህ ሲደብር። ና እስኪ አንዴ ና፣ አባ ና እስኪ። ምን ሆናችሁ ነው? ና እስኪ። ለምን ትጣላላችሁ? እዚህ ስልክ ውስጥ ያለ ማን ነው? ስልክ ውስጥ ያለ ማን ነው? እኔ ነኝ። እኔ ፊት ነው የሚታየው። ውሸታም፣ ይሄ ደግሞ የባሰብን። እግዚአብሔርን እኔ ፊት ነው የሚታየው። እናንተ እያበዳችሁ ነው። ምን ሆናችሁ ነው? አንተ እኔ ነኝ፣ ወላሂ እኔ ነኝ። አማን እስቲ አሳይኝ። የኔ ፊት ሰፊ ነው። እኔ ነኝ። አንተ እነዚህ፣ ይኸው እኔ ነኝ። እኔ ራሴን አላውቅም እንዴ? ኧረ፣ ኧረ፣ ኧረ። አፍጥር ሰዓት ሲደርስ፣ እሺ። አንዋር አለ? አንዋር ሊያፈጥር ነው። ለምን ፈልገው ነው? አይ ማታ ቴምርና ሳምቡሳ ሲሰጠኝ አይቼ እኮ ነው። አሃ፣ በህልም ይቺን ይቺን ሙድ ለጋሽ ማሙድ ምን እንደፈለግ አወኩብህ። ምን ፈልገህ ነው? የእውነት እንደዛ አይደለም። እውነት እውነት እንደዛ አይደለም። አደል? አይ ስቀልድ ነው፣ እኔ ስቀልድ ነው። እና መቼ ልምጣ? አፍጥር ስንጨርስ ጠዋት 4 ሰዓት ና፣ 4 ሰዓት ላይ ጠዋት። አሁን ካልመጣሁ ምን ሰራለሁ? ነገ መጥቼ ጠዋት 12 ሰዓት ነው እንጂ። አሃ፣ ምን እንደፈለግ አወኩ። አይ እንደዛ አይደለም። እና አሁን ሉና። አይ አሁን አይሆንም። የአፍጥር ሰዓት ደርሶብናል። የአፍጥር ሰዓት። እና ከእናንተ ጋር ሉና። አይ አይሆንም፣ አይሆንም። ተው፣ አይበቃንም ቦታ። እሺ፣ ትንሽ ሳምቡሳና ቴምር ትንሽ። መጀመሪያ ምን እንደፈለግ አውቄያለሁ። የለንም። ሂድ። ሁለት ፍሬ። አይበቃንም። ቤት ብዙ ነን። እናትዬ በጣም ቆንጅዬ ነሽ። ሂሳብ እኔ ነኝ የምከፍልልሽ። እሺ? ከማዘር ጋር ታክሲ ጋቢና ውስጥ ስትገባ። አንተ ዘላለም ከፍያለሁ፣ እንዳትሰጠው፣ ከፍያለሁ፣ እንዳትሰጠው፣ ሰምተኛል፣ እንዳትሰጠው፣ ከፍያለሁ፣ ከፍያለሁ። እሺ እማዬ ሰምቻለሁ። እሺ ሰማሁ፣ ችግር የለም፣ አልሰጠውም፣ አልሰጠውም፣ በቃ ችግር ሰምቻለሁ። ከፍያለሁ፣ ድጋሚ ብከፍል አይንና በት የሳምልክ። ማነህ ረዳት? እዚህ ጋር ምንድን ነው የሚሸተኝ? ኧረ ማዘር ምንም አይሸትም እኮ። ምንም አይሸትም ትለኛለህ ሰውዬ። ገላህን የምታጠበው 6 ቀን በተለበሰ ካልሲ ነው። ኧረ ማዘር ምንድን ነው የሚያወሩት? አንተ ምንድን ነው የምታሽቃብጠው? አንተ ፈሰረ ነው፣ አንተ ተባባሪ፣ አንተ ነህ። ኧረ ማዘር ምንም የሚሸት ነገር የለም እኮ። እና ምንድን ነው የሚሸተኝ? አንተ ዘላለም ባለፈው የለበስከውን ካልሲ አላጠብከውም እንዴ እስካሁን? አጥቤዋለሁ እማዬ፣ ምንድን ነው? አጥቤዋለሁ እንጂ ምንድን ነው? አጥቤዋለሁ። ፓንትስ? ባለፈው 6 ወር የለበስከው ፓንትስ እሱን አጥበሃል? ምን አባይ ዘጋል? አጥበዋል አላጠብከውም? አንተ አንዴ የማናግረው። ምንድን ነው እማዬ? እንዴ ምንድን ነው? እንዴ አጥቤዋለሁ እንጂ እሱንም፣ እንዴ ምንድን፣ አጥቤዋለሁ፣ አዎ አጥቤዋለሁ እሱንም። እና ምንድን ነው? አንተ ሰላቢ ዛሬም አልጋ ላይ ሻለህ አይደለ? ግድ የላቸውም፣ ዘልዬ ልውረድ። ግድ የላቸውም፣ ዘልዬ ልውረድ። ወንድሜ ተረጋጋ፣ ተረጋጋ። ወንድሜ አይዞህ፣ እንደዚህ ነገር ይፈጠራል። ተረጋጋ። እሺ? ዘልዬ ልውረድ። አቁምልኝ እዚህ ጋር በእናትህ፣ አቁምልኝ። ወንድሜ ቆይ፣ ተረጋጋ። አቁምልኝ እዚህ ጋር፣ ዘልዬ ልውረድ። አንተ ያማል፣ ተረጋጋ፣ ተመልካለህ፣ ምን ነበር? ኧረ መኪናውን ያዘው፣ ተገልበጥ። ኧረ ቀስ በል። ሀሎ፣ እዚህ ጋር ምንድን ነው የተሰለፋችሁት? ተበተኑ። ኧረ የዳቦ ሰልፍ ነው። እኮ አንድ ሰው ይበቃል። ሌሎቻችሁ ተበተኑ። ምንድን ነው ተበተኑ? እንዲህ ልንገዛ እንዴት ሰለፍ ነው እዚህ? አንተ አፍህን አትክፈት። እስኪ መታወቂያ አውጣ። መታወቂያ አሳየኝ። መታወቂያ መጀመሪያ አንተን አሳየኝ። መጀመሪያ አንተን አሳየኝ። ኧረ ሰፋጣ፣ አንተ በጣም ትቀልድ የለ እንዴ? ቆይ አንዴ ጠብቀኝ፣ አሳይሃለሁ። ይሄ ነው መታወቂያ። እሺ ቅማላም። ቴሌቪዥን ምንድን ነው ልዩነቱ? ፊልምና ቴሌቪዥን፣ ያው ቴሌቪዥን እዚህ ነው የሚቀመጥ። ቲቪ ደግሞ ራቅ ያለ ነገሮችን ያመጣል። ቲቪ ምንድን ነው? ቲቪ ራቅ ያለ ነገሮችን ማሳየት ማለት ነው። እሺ፣ ቴሌቪዥንስ? ቴሌቪዥን ደግሞ ያው በአጭር መልኩ ማቅረብ። እንታይ ኣብዚ ኣይተሕረሰና፣ ኣብዚ መሪርና ኢና። ወርዛኡ ቆጸሮ ትመስል ጸኒሓትኒ። እዛ ወርዛ ዞባ ደቡብ ምብራቕ ትፈልጡ ኣለኹም ማራ? ድያ እማ ጉዳይ ጽንሐት ተኻስና ምስ ሓደ ሰብኣይ እማ። ኧረ። ዳድያ መጽሐ። ተኻስና? ተኻስና። ኧረ። ኖሮ። እዚ ድማ ቀልቀላውን መጨና ኣኹም ዓርከው። ኧረ ኖርማል ካራ ነገር ሓስኸይ? ኣይልከይ፣ ናስዋይ ሽሽዕትማ ኣይልከይ። ከደ ማ ኣነ ስራሕ። ሽሽዕ እምባለ ያጋጥም። ከደ በቃ ኣነ ስራሕ እኒ። ተጓዒዞ። ሕዛር ስርስና በልኹም ኣይጸናሕኩም። ሲልኻ ንሮዳ ኾነ፣ ናብራ ራ ኾነ። ሰብኣይ ደኹማ? እሺ። ተፈል። እሺ፣ ኣረ ሰብኣይ። ኖ። ከደማ ኣነ ስራሕ ነይሩኒ። ኖ፣ ምሽክር የለን። ማይ ዶ ሰትለኹም ሕዚ? እወ፣ ማይ ሰትለኹም። ኣይዞም፣ እስተ ጓዕ ኣቦ። ቶማ ቀዳም ጸወኹም ምድሪ ተውዕሉ ትመስሉ? እወ፣ ስርኻ ሃለውለው፣ ኑሮ እኮ እዩ። ቶማ ስሕቁሎ እኮ ምንም ዝኣወ እንደዛ እኮ ይረው እኮ እዩ። እወ፣ ስርኻ ናብራ። ስርኻ ስለ ዝፈልጦማ ስራ ይፍርሕኛ ነበር። እወ፣ ኣንበሳ፣ ኣንበሳ፣ እወ። ዋ፣ ከደማ ኣነ። እሺ፣ እሺ። ኣመይ መናኹም? ወው፣ ራያ። እና ሎማዓንቲ ቪድዮና እዚ ይመስል ነይሩ። ኣብ ቀጻሊ ቪድዮና ክሳብ ንራኸብ ቪድዮ ተትመችኩም ላይክ ምግባር ከይትርስዑ። እዚ ቻናል እዚ ደግሞ ሳብስክራይብ ምግባር ላብዚ ሓሪፍ ዝኾነ ቻናል ምሕዋስ ትኽእሉ ኢኹም። ይመችኩም።